ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጃይ ትሩዝ ኢንተርቴይንመንት እዩ። ኣብ ዝሓለፈ ቀዳም መበል ሓምሻይ ክፋል ዛንታ ኣይመፍቀርኩን ተኸታቲልና ምንባርና ዝዝከር ኮይኑ፣ ንሎሚ ድማ መበል ሻዱሻይ ክፋል ሒዘ ኣብ ሰዓተይ መጺአኩም ኣለኹ። ቅድሚ ናብ ሻዱሻይ ክፋል ምሕላፍና ግን ውሑድ ካብ ዝሓለፈ ከዘኻኽረኩም እየ። ዳንኤል ምስ ዳዊት ተፈኻኺሮም ኣለዉ። ሮዛ ንማሕዛኣ ናይ ዳንኤል ሕቶ ከም ዝተቐበለቶ ነጊራታ። ካብኤል ኣፍቃሪያ ምስ ዳንኤል እንከላ ርእይዋ። ማሕዛኣ እዚ ምስ ፈለጠት እውን ተሓጒሳ። ክልቲአን ናብ ካብኤል ደዊለን። ንሱ ግን ኣይከም ተጸበየኦን። ብዙሕ ከም ዘይተገደሰለን እያ ርእይወን። ዳዊትን ካብኤልን ክተሓጋገዙ ተረዳዲኦም ኣለዉ። ዳዊት ናብ ገዝኡ ኸይዱ ምስ ዲና ክረዳዳ ኣይከኣለን። ኣብ መወዳእታ ንዕኡ ዘሰንብድ ፍጻመ ተፈጢሩ። ንሱ ዘይደልዮ ሰብ ናብ ዲና ደዊሉ። እቲ ዝደወለ ሰብ ግን መን ምዃኑ ኣይፈለጥናን። እዝን ካልእን ክምለሰልና ሻድሻይ ክፋል ንከታተል። ሃንጎፍ ይብል ክትወፂ። ዲና፣ ተቐበለያ እባ። ደሓን፣ ሳክት እዩ። ኖ፣ ተቐበለያ። ኖ፣ ኣይቅበሎን እየ። ዋ፣ ስለምንታይ ዘይተቐበለዮ? ኣየድልየንን ስለ ዝኾነ። ዘየድልየኪ ሰብ ደኣ ከመይ ኣቢሉ ይድውለልኪ ጓለይ? እንዴ፣ እዚኣስ ንሱ እዩ ዝምልሳ። ንዑ ክትሓቶ ኣለካ። ተደዊሉኒ እምበር ኣይደወልኩን። ዳዊት ሕርቃኑ ልዕሊ ዓቐን ክኸይድ ተፈለጦ። ከይጋገ እሞ ከይሃርማ ሰጊኡ ኣብ ካልእ ሽግር ከይኣቱ ካብቲ ገዛ ክወጽእ ነይርዎ። ብሓይሊ ናይ ሕርቃን ስምዒቱ ገቲኡ ካብ ዘለዎ ተሲኡ ናብ ሽቓቕ ከይዱ ብሕርቃን ካልእ ሕብሪ ዝለበሱ የዕንቱ ኣብ መስትያት እንዳረኣየ ንብዓት ቁጽርጽር ኣበለ። እቲ ዝደወለ ሰብ ቅድሚ 3 ዓመት ዲና ሓቲትኒ ዶ ረቢሽኒ ኢላ ከም ተራ ዕላል ተዕልሎ ዝነበረት እሞ፣ ድሓር ግን ካብ ሓደ ኣብ ኣሜሪካ ዝቕመጥ ዓርኩ ሰበይትኻ ምስ ሓደ መንእሰይ ትዘውር ኣላ ዝብል ዘረባ መጺእዎ። ንዲና እቲ ጉዳይ ምስ ነገራ ብብዙሕ መንገድታት ኣእሚና ሓሶት ምዃኑ ኣፍሊጣቶ እያ። ዳዊት ድማ ንዕኡ ጭብጢ ምጻለይ ኢልዎ፣ ዓርኩ ጭብጢ ምስ ሰኣነ ምስ ዓርኩ ተባቲኹ እዩ። ተራ ዕርክነት እውን ኣይነበረን ርክቦም። ካብ ግዜ ቁልዕነቶም ብሓንሳብ ሓመድ ሓፊሶም ዝዓበዩ ኣዝዮም ዝፋተዉ ኣዕሩኽ እዮም ነይሮም። ብሰንኪ እዛ ጉዳይ ግን ካብ ዝባተኹ 3 ዓመት ተቖጺሩ ነይሩ። ዳዊት ንዲና ይኣምና እየ፣ ከምኡ ክትገብር ኣይትኽእልን እያ፣ ኣነ እፈትዋ እየ፣ ከምዚ እንዳበለ ስለ ዝምሕለላ፣ ድሕሪኡ ዝመጾ ብዙሕ ወረታት እውን ኣይተገደሰሉን። የፍቅራን ይኣምናን ስለ ዝኾንኩ፣ ዝኾነ ናታ ሕማቕ ክሰምዕ ኣይደልን እየ እንዳበለ ምስ ኣዕሩኽቱን ቀረብቱን ምስ ብዙሓት ሰባት ተኸሳሲሩ እዩ። ንነብሱ ኣብ መስትያት እንዳረኣየ ብዙሕ ሕቶታት ኣቐመጠላ። እዚ ወዲ ንምንታይ ይድውለላ? ምሽ ምስኡ ኣይንራኸብን ኢና ኢላትኒ። ንምንታይ ደኣ እሞ ሕጂ ደዊለላ? ስለምንታይ? ለካ ሕጂ ሕድገት ምግባር ተኣብየኒ ዘላስ ዝሓዘቶ ስለ ዘለዋ እያ። ከምዚ እንዳበለ ኣብ ብርቱዕ ጭንቀት ከሎ፣ ሞባይሉ ኣብ ጅብኡ ድምጺ ጌራ ኣበራበረቶ። ተቐቢሉ ናብ እዝኑ ኣጸግዓ። ሃሎ። ዳዊት፣ ኣነ ካብኤል እየ። ሃይ ካፒ፣ ከመይ ኣምሲኻ? ኣምላኽ ይመስገን። እሞ እቲ ወዲ ዝበልኩኻ ደዊለሉስ ጽባሕ ይጥዕሞ እሞ ስራሕ ሒዘዮ ዶ ክመጽእ? ብጣዕሚ ጽቡቕ። ሒዝካዮ እሞ ምጻእ። ዝኾነ ስራሕ ክነትሕዞ ኢና። ተረዳዲኦም ቴሌፎን ምስ ዓጸዋ፣ ዳዊት ካብ ሽቓቕ ወጺኡ ናብ መደቀሲ ሳሮን ከይዱ ኳሕኩሐ። ሳሮን ከፊታ ኣቦኣ ምዃኑ ምስ ረኣየት፣ ገጻ ቀይራ ናብ ዓራታ ተመልሰት። ዳዊት ደድሕሪኣ ኣትዩ ኣብ ጎና ኮፍ በለ። ገጽ ምስ ከልአቶ፣ ምስቲ ሓሪቕዎ ዝነበረ መሊሱ ተናደደ። ሶልያናን ሮዛን ክልቲአን ብሓንሳብ ኣብ ዓራት ደቂሰን ከለዋ፣ በበይነን ሞባይል ክሪኣ ጸኒሐን ንሕድሕደን ኣይተዛረባን። ድሕሪታ ካብኤል ደዊሉ ዝተዛረበን ዘረባ እውን ኣብ መንጎአን ጽቡቕ ምቅርራብ ኣይነበረን። ብፍላይ ድማ ሮዛ ብዘረባ ካብኤል ብዙሕ ሕቶታት እያ ኣለዓዒላ። ዳንኤል ገና ኣብ ቀዳመይቲ መዓልቲ ርክቦም ምስ ብዙሓት ሰባት ክፈኻኸር ርእያቶ። ሶልያና ማሕዛኣ እውን ካብ ትላለያ ኣትሒዛ ሓንቲ መዓልቲ ብጽቡቕ ሰብ ክትዛረብ ሰሚዓታ ኣይትፈልጥን እያ። እዚ ኩሉ ተኣኪቡ እውን ኣብታ ሰዓት ብዙሕ ሕቶታት ኣብ ርእሳ ክመጽኣን ክትምልስን ኣገደዳ። ንሶልያና ግን ልዕሊ ዓቐን ስለ ትፈትዋ፣ እቲ ኩሉ ክኸውን ኢላ ክትሓስቦን ክትእክቦን ዝጸንሐት ክሒዳ፣ ከም ቀደማ ደኣ ክተማኽራ ናብኣ ገጻ ተጠወየት። ሶልያይ፣ ሃንደበት ሽማ ጸዊዓ፣ ሞባይላ ኣብ ዓራት ኣቐሚጣ ናብ ሶልያና ቀረበት። ሶልያና እውን ሒዛታ ዝጸንሐት ሞባይላ ኣብ ሰለፋ ኣቐሚጣ፣ ምሉእ ኣቓልቦ ናብ ሮዛ ገበረት። ኣንቲ ሶሌ፣ ገለ ነገር ዘይንሓስብ። እዚ ወዲ እኮ መሊሱ በቃ ህልኽ ኣትሒዝኒ። ካብኤልስ ንዓይ መን ኮይኑ እዩ ኣብ ላዕሊ ክኾነለይ? ዋ፣ እስኽስ ትፈልጢ እንዲኺ ክንደይ ምሽ ነብዓለይ ነይሩ። ሕጂ ንመን እዩ ሰብኣይ ክኾነሉ? ሮዝ ማሕዛይ፣ ኣወዳት ገጽ እንተርኢኻዮም ከምኡኦም ኢልናኪ። ንደውለሉ ዶ? ኣይ፣ ዘይከውን ከኣ ትዛረቢ ሶሊተይ። ደሓን ንፈትኖ እንዶ ጥራይ። ሕራይ፣ እሞ ሽዑ ኸ ምስ ደወልናሉ ንስኺ ዲኺ ትዛረብዮ? ክጽለል እዩ ግን። ደሓን ይቀበላ እሞ ሮዚ፣ ንስኺ ትዛረብዮ። እንታይ ኢለ እሞ ክዛረቦ ኣንቲ ሶሊተይ? ተዋርድዮ። እታ ጓል መን እያ ትብልዮ? መጻወቲት እኮ ኣይኮንክን ንስኺ። ኡፍ፣ እንድዒ ጓለይ። ኣነስ ካልእ ተንሓስብ ምሓሸ ምበልኩ። ኦይ፣ ድላይኪ ግበሪ በሊ። ኣይትኾርዪ እባ እሞ ሶሊተይ። ደሓን እሞ ደውለሉ እንዶ። ሶልያና ደውሊ ምስ ተባህለት ተሓጒሳ ንሮዛ ሰጊራ ሞባይል ናይ ሮዛ ስሒባ ናብ ካብኤል ደወለት። ካብኤል ኣብ መደቀሲኡ ኮይኑ ብሕቖኡ ደቂሱ ቦሎፎን ገዝኡ እንዳረኣየ ብዙሕ ሓሳብ ኣብ ርእሱ የሰላስል ነይሩ። ሞባይሉ ክትጽውዕ ምስ ረኣያ ግን ቀልጢፉ እዩ ተቐቢልዋ። ሃሎ፣ ሃሎ፣ ሃይ። ሰላም ሮዚ፣ ከመይ ኣምሲኺ? ጽቡቕ። ሮዚየ፣ ናፊቐኪ እኮ። ንሱ እሞ ይጽንሓልካ። ንዓይ ከመይ ዲኻ ትሓስበኒ ንስኻ? ንዓኺ ዶ? ከም ወሳዲት ልበይ፣ መወሰኽታ ሰላም ኣብ ህይወተይ፣ ኣነ ዘጽልለላ ናይ በይነይ ዓለም፣ ከምዚታት ይሓስበኪ። ካልእ ኸ? ብዙሕ ይሓስበልኪ። ገሊጸ ዘይውድኦ መግለጺ ዘለዎ ጽባቐ ኢኺ ንስኺ። ከምኡ ኢኺ ንዓይ። ካብዚ ወጻኢ እየ ዝብለካ ዘለኹ። ንስኻ ንዓይ ከመይ ኢኻ ትሓስበኒ ሓቂ ንገረኒ። ሮዚ እቶም ተኣኪቦም ዝመጽዋ ናይ ካብኤል ቃላት ነቲ ነዲሩ ዝነበረ ድምጻ ድሮ ቀይሮሞ። ክተትርሮ ዝፈተነት ልባ እውን ከግድዓ ተፈለጣ። ሞባይላ ዓው ኣቢላታ ስለ ዝነበረት ዋላ ሶልያና እቲ ዝነበረ ዝርርብ ኩሉ ትሰምዖ ነይራ። እቶም ቃላት ናይ ካብኤል ኩሎም ንሶልያና ጋይሽ እዮም። ከምኡ ዓይነት ቃላት ሰሚዓ ኣይትፈልጥን እያ። ተገሪማ እንዳተፈለጣ ውሽጢ ልባ ገለ ስምዒት ፈጠረላ። ሮዚ፣ ትፈልጢ ኢኺ፣ ኣብ ልበይ ዘሎ ፍቕርኺ ሕማቕ ክሓስብ ከም ዘይገብረኒ። ኣነ ኩሉ ግዜ ብዛዕባኺ ጽቡቕ እምበር ሕማቕ ኣይሓስብን። ይርድኣኒ እዩ ኣብ ሓሸዊ ኣቲኺ ኣለኺ። ኣነ ግን ክትፈልጢ፣ እቶም ኣብ ባንክ ልበይ ኣቐሚጥክዮም ዘለኺ ዘይውድኡ፣ ብቐሊል እውን ዘይሃሱ ክብረትኪ እዮም ከገልግሉኺ። ንስኺ ንዓይ ኣዚኺ ክብርቲ ሰብ ኢኺ። ካፒ፣ ኣይትሓሱ። ንስኻ ንዓይ ተተኽብረኒ ነይርካ፣ ምስ ካልእ ጓል ኣይምዘርካን ነይርካ። ክትፈልጥ ግን፣ ሮዛ ድማ ብኽንደይ ኣወዳት ተኸቢበ ዝኸይድ ጓል ምዃነይ ከርእየካ እየ። ኣርኢኽኒ እንዲኺ እሞ ኣንቲ ሮዚ፣ ከምኡ እሞ ዘይመድለየኪ። ኣነ ደኣ እሞ ንስኺ ልዕሊ ኩለን ፍጡራት ደቂ ሄዋን ምዃንኪ ክትነግርንን ክተርእይንን ዘይኮነ ዝደልስ፣ ባዕለይ ከማን ገና ገሊጸ ዘይወዳእኩኺ። ብዝኾነ ግን ደሓን፣ ንምንታይ ክደውልክለይ ጥራይ ንገርኒ። ክብለካ ዝደለኹ ዶ? ፈቲኻ ጸሊእኻ፣ ኣነ ናይ ካልእ ሰብ እየ። ናበይ ገጽካ እንድሕሪ ሕጂ ከይትድውል። ኣነ ምስ ጠላም ሰብ ክዛረብን ክነብርን ኣይደልን እየ። ሮዚ እዘን ቃላት ተዛሪባ ምስ ወደአተን ናብ ሶልያና ጠመተት። ሶልያና ተሓጒሳ ዓባይ ዓባይታ ኣውጺኣ ኣጆኺ ኢላ ኣተባብዐታ። ሕራይ፣ ሕጂ እውን እኮ ንስኺ ኢኺ ደዊልክለይ ሮዚ። ንስኺ ኸኣ ሓደራ መታን ክርስዓክስ ኣይትደውልለይ ኢኺ። ንመን ኢኺ ክትኮኒ? ምስ መን ኢኺ ክትነብሪ? ናትኪ ውሳነ እዩ ሮዚ። ደሓን፣ ይፈልጠካ እንድየ ንስኻ ነቓጽ ምዃንካ፣ ንቕጽናኻ ግን መዕለቢ ኣለዎ። ሮዚ፣ ሓደ ነገር ክነግረኪ። ኣነ ንህይወት ካብቶም ብሓይሊ ዝነብርዋ ሰባት ከም ዘይኮንኩ ጽቡቕ ጌርኪ ትፈልጢ ኢኺ። ዝወረደኒ ኣሜን ኢለ ዝቕበል እምበር፣ ምስ ሽግራተይ ክተሃላለኽ ኣብ ስራሕ ኣምላኽ ከይኣቱ፣ ኩሎም ዝሓለፉ ሽግራተይ ተማሂረሎም እየ። ንስኺ ድላይኪ ኩኒ። ኣነ ድማ ኣምላኸይ ይጽበ። ናተይ እንተኾንኪ ድማ ግዜ ክትወስዲ እምበር፣ ናተይ ምዃንኪ ይተርፈክን እዩ። ሮዚ፣ ቅንጣብ ፍቕሪ ከም ዘየጉድለልኪ ግን በዚ ኣጋጣሚ ክነግረኪ። ሮዛ ካብዚ ንላዕሊ ቃላት ናይ ካብኤል ክትጻወሮም ኣይከኣለትን። ነብሳ ፈጥፈጥ ክብሉ ተፈለጣ። ትርግታ ልባ ምስ ወሰኸ ትንፋሳ ክቆራረጽ ጀሚሩ። ዓቕላ ጸቢብዋ። ናይ ካብኤል ድምጺ ብግቡእ ሰሚዓ ከይተረድኣ እውን ሞባይላ ዓጸወታ። እዚ ኩሉ ትዕዘብ ዝነበረት ሶልያና ንባዕላ በቲ ዘረባ ናይ ካብኤል ኣብ ርእሲኡ ዝነበረ ኣጠማምታ ሽዑ ንሽዑን እዩ ተቐይሩ። ከምኡ ዓይነት ቃላት ዝዛረብ ወዲ ድሕሪ ኣብ ፊልም ንፈለማ ግዜ ካብቶም ንሳ ትንዕቆም ኣወዳት ሓበሻ ትሰምዕ ነይራ። ሮዛ ቴሌፎና ምስ ደርበየት ክትበኪ ጀመረት። ነቲ ብሓንሳብ ዝተዳኸመ ሓይሊ ናይ መሓዛኣ ሪኣ ክተጸናንዓ ጀመረት። እዋእ ሮዚ፣ ንዕባ ሰብ ኩኒ፣ እዚ ኩሉ ፈኸራ ደኣ ናበይ ከይዱ? ኖ ሶሊ፣ ኣይከኣልኩን። ቃላተይ ሰሪዐ ክዛረቦምን ክውድኦምን ኣይከኣልኩን። በቃ፣ ምሽ ርኢኽዮ፣ ብዘረባ ኩሉ ግዜ ዝጥብረኒ። ከምኡ እዩ በቃ። እሞ ተፍቅርዮ ኢኺ ማለት እዩ። በቃ ተመለስዮ። ኖ፣ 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 ኣይምለሶን እየ፣ ምላስ ደሓን ኣይምለሶን እየ። ግን ካልእ ሓሳብ ክንሓስብ ኣለና። ክልቲኤን ናይ ምሰል ቃላት እየን ተዛሪበን። ሮዛ ክትምለሶ እንዳደለየት ኖ ኢላ፣ ሶልያና ድማ ክትምለስ ከይደለየታ ተመለሲ ኢላታ። ሳሮን ጓለይ፣ ንእሽተይ ግዜ እሞ ሃብኒ፣ ናባይ ገጽኪ ጠምቲ። ዳዊት ሓሪቑ ጸኒሑ ስምዒቱ ተቋጻጺሩ ቀስ ገይሩ ከረድኣ ፈተነ። ሳሮን ገጻ ምስ መለሰትሉ ሓደ ብሓደ ቃላቱ ሰሪዑ ውጽኦም። ንሳ እውን ጽን ኢላ እያ ትሰምዖ ነይራ። ኣብ ዓለም ዘይጋገ ሓደ ፈጣሪ ጥራይ እዩ። ንሱ እዩ ፍጹም። ኣነ ድማ እዚ ፈጺመዮ ዘለኹ ጌጋ ሰብ ስለ ዝኾንኩ ጥራይ እየ ተጋግየ። ዘይጋገ ሰብ የለን ሳሮን ጓለይ። ይቕሬታ እንተኢለኪ ግን ክትሰምዕኒ እዩ ዘለኪ። ኣነ ኣይትሓዛለይ ይብለክን ኣለኹ። ሳሮነይ፣ ንስኺ ኣብ ህይወተይ እንተዘይሃሊኽን ኣነ ዝብህጎ ህላወ የብለይን። እመንኒ ሳሮን ጓለይ፣ ካብ ልበይ እየ ዝፈትወኪ። ብጃኺ ሕድገት ግበርለይ። ባባ፣ ጸገም የለን እኮ፣ ኣይትንባዕ። ኣነ እኮ ኣይተቐየምኩልካን። ማማ እያ ተቐይማትልካ። ባባየ ንዓኣ ንእምና። ደሓን ጸገም የለን። እኳ እሞ ንስኺ ሕድገት ገበርክለይ ናይ ኣዴኺ ክንርእዮ ኢና። ዳዊት ብቓላት ጓሉ ተሳዒሩ ጀሚርዎ ዝጸንሐ ንብዓት መሊሱ ንዓኣ ሓቒፉ ቀጸሎ። ሳሮን እውን ስምዒታ ምቁጽጻር ስኢና ምስ ኣቦኣ ተሓቋቒፋ በኸየት። ኩሉ ገዲፎም ብሓንሳብ ኣብ ሓንቲ ዓራት ተሓቋቒፎም ሓዲሮም፣ ጽባሒቱ ኣንጊሆም ተሲኦም መኪና ኣልዒሎም ናብ ስራሕ ከዱ። ኣብ ስራሕ ምስ በጽሑ ድማ ካቤል ምስቲ ሒዘዮ ክመጽእ እየ ዝበሎ ወዲ ጸኒሕዎ። ዳዊት ንዑቕባዝጊ ረኺቡ ካልኣይ መዓልቲ ክመጽእ እሞ ስራሕ ክህቦ ምዃኑ ነጊሩ ኣፋነዎ። ንሳሮንን ካቤልን ግን ናብ ኦፊስ ሒዙ ከይዱ ንኽልቲኦም ኮፍ ኣቢሉ፣ እሞ ካቤል፣ ምስ ሳሮን ተላሊኹም ኣለኹም። ሳሮን ድማ እዚ ትርእዮ ዘለኺ ሓውኺ እዩ። ካቤል እዩ ሽሙ። ጽቡቕ ጌርኩም ተላለዩ። ካብ ሎሚ ኣብዛ ስራሕ መዓልታዊ ብሓንሳብ ኣለኹም። ሳሮን ናይዚ ስራሕ ማናጀር እንድያ፣ ንስኻ ድማ ናታ ተሓጋጋዚ ኾንካ ኣብ ጎና ክትህሉ ኣለካ። ስራሕ ከኣ ተለማምዳ። ሳሮን ጓለይ፣ ካብ ሎሚ ኩሉ ስራሕ ንዓኺ እዩ። ካቤል ብዘይካ ኣብ ስራሕ፣ ኣብ ደገ እውን ዝኾነ ነገራት እንድሕር ኣጋጢምኪ፣ እግሪ እግርኺ ኮይኑ ክከታተለኪ እዩ። ባቢ፣ ከመይ ማለት ምክትታል? ኣጆኺ ሳሮን ጓለይ። ማለተይሲ፣ እዚ ዓዲ ከም ዝረኣኽዮ ጻዕቂ ናይ መካይን ኣለዎ። ክሳብ ንስኺ ትለምድዮ ኣውቲስታኺ ይኸውን። በቲ ካልእ ወገን እውን ሃፍታማት ናይዚ ዓዲ ተጠመትቲ ስለ ዝኾኑ ንደቆም ጽቡቕ ነገር ኣይጽበየን እዩ። እቲኦም ብቐረባ ዝፈልጡኻ መሳርሕትኻ እዮም ኣብ ዝባን ደቅኻ ሕማቕ ድገብሩ እሞ፣ ከምዚታት ከየጋጥመክስ ኣብ ኣሰርኪ ኮይኑ ክሕግዘኪ እዩ ማለት እየ። ኦኬ፣ ያ፣ ከምዚ ቦዲጋርድ ገለ ማለት እዩ ምሽ ባቢ? ያ፣ ከምኡ ዓይነት። ክልቲኦም ተጠማሚቶም ፍሽኽ በሉ። ሳሮን ዋላ ሓንቲ ዘይግድሳ ጓል ምዃና ካቤል ጽቡቕ ገይሩ ኣንበባ። ሳሮን ማስቲካ እንዳሓየኸት፣ ሽምካ መን ኢልካኒ? ድምጻ ሓይሊ ውስኽ ኣቢላ ሕቶ ኣቕረበት። ዳዊት ክልቲኦም ክላለዩ ገዲፍዎም ከደ። ኣነ ካቤል ሽመይ። ክንዲ ደኣ ክትከብድ እያ እዛ ሽምካ። ኣበይ ግን ርእየካ ነይረ? ኣብ ገለስ ርእየካ ኣለኹ። እወ፣ ብቐዳማይ ኣብ ኣፍ ደገ ገዛኹም ተራኢና ነይርና። ያ፣ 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 ኦኬ፣ ኦኬ፣ ዘኪረካ። ስለዚ ባባ ነጊርካ እዩ። ስራሕ ስራሕ እዩ። ኣነ ኣብ ስራሕ ወዝለቕለቕ ኣይፈቱን እየ። ካብ ሎሚ ድማ ሕውነትና ኣብ ቦትኡ ኮይኑ፣ ስራሕና ግን ብግቡእ ክስራሕ ክኽእል ኣለዎ። ኣብ ስራሕ ኣነ ዝኾነ ርስሓት ስለ ዘይፈቱ፣ ብምሉእ እዚ ፋብሪካ ክጸፍፍ ከም ዘለዎ ንገሮም። ሓራይ፣ ጸገም የለን ገልዓምና። ሶሪ፣ ሽመይ ሳሮን እዩ፣ ኦኬ? ገልዓምና ኣይኮነን ሽመይ። ኣነ ቦስ ክኸውን እምበር ብሽም ቦስ ክጽዋዕ ኣይደልን እየ። ኦ፣ ሓራይ፣ ጸገም የለን። ካቤል ፍሽኽ ኢሉ መለሰላ። ንሳ ኣብቲ ኦፊስ ከላ ገዲፍዋ ወጸ። ሳሮን ነቲ ኦፊስ ብዓይና ዘረቶ። ልክዕ ከምቲ ንሳ ትሓልሞ ኦፊስ እዩ ኮይንላ። ካብታ ሰዓት ስሩዕ ስራሓ ክትጅምር ነብሳ ኣዳለወት። ዳንኤል ምስ ሓደ ስዮም ዝበሃል ዓርኩ ኮይኑ ኣብ ሓደ ባር እንዳሰተዩ ከዕልሉ ከለዉ፣ ዳንኤል ብትዕቢት ዝተፈልጠ ሰብ ኮይኑ፣ እቶም ምስኡ ዝኸዱ የዕሩኽቱ ድማ ኩሎም ካብኡ ዝገደዱ ብትዕቢት ዝተበልዑ ሰባት እዮም። እሱ ምስ ከምኡ ሃፍታማት ብዙሕ ኣይከይድን እዩ። እንታይ ደኣ ደረጃኦም ትሑት ዝኾነ፣ ገንዘብ እንዳሃበ ጥርሙዝ ዊስክን እንዳውረደ ከም ድላዩ ገይሩ ዝልእኾምን ዝጸፍዖምን ሰባት እዩ ዝሕዝ። ስዮም ድማ ሓደ ካብኦም እዩ። ስዮም ብመልክዑን ጉብዝንኡን ልቢ ብዙሓት ኣዋልድ ክሰልብ ዘይጽገም፣ ብብዙሓት ኣዋልድ እውን ዝህደን ወዲ እዩ። ዳንኤል ድማ ንስዮም ብመደብ እዩ ኣብቲ ጣውላ ኮፍ ኣቢሉ ዝዛረቦ ነይሩ። ስዮም፣ ሓንቲ ስራሕ ተረኺባ ኣላ። እንታይ እያ? ሕጂ ኸኣ ስራሕ ኣምጺኻልና? ያ፣ ከምኡ እዩ፣ ከምቲ ልሙድ እዩ። እንታይ? እታ ቆልዓ ኣይረገጸትን ድያ? ክላእ። ንዳንኤል እንታይ ይጽግሞ እታ ስዮም? ንሳ ደኣ ፖስቶ እንድያ ኣትያ። ያ ለካ ምሽ ከምዚ መስርሕ ናይ ዓራት ጥራይ ተሪፍዋ እምበር ካልእስ ኩሉ ተጻፊፉ እዩ። ኣየምነካን እየ። እዚ ኩሉ ብትዕቢት ተወጢራ ኮለል ተብለካ ነይራስ፣ እዋይ ሃፍታም ምዃን ክጥዕም። ኣታ ስቕ እንዶ በል፣ ንሳስ ቅርሺ ከማን ኣይኣዘዘትን። ንቡር ኔርካ ንዕዉር ድዮም ዝብሉ ኣቦታት። እዚ ኩሉ ላላ ኣቢላትንስ ከይተጸበኹ ባዕላ ደው ኢላ ኣይትጽውዓንን። ኣነ ኸኣ እታ ቃል ንፈተነ ኢለ የፍቅረኪ እየ ተበልኩዋስ፣ ኣብ ቀረባ ጸኒሓ ኣይትምልሰለይን። ቧዕ፣ ኣነ ኸኣ ከምዚ ንጃሕንን በጃኻ ኢለካ። ዋእ፣ ኣታ ዳንኤል ሕሙም ዲኻ? ወይ ሕራይ ኢላትካ? እንታይ እሞ፣ ኣነ ብኸመይ ኣፍቂረያ ንስኻ ትፈልጥ ኢኻ። ኩለን ኣዋልድ ስለ ዝቐለላኒ፣ ንሳ ግን ትርር ስለ ዝበለትለይ እየ ፈትያ እምበር፣ ከምዚ ደኣ እሞ እንታይ? እዋይ ሽግር። ከምዚ ኸኣ ኣሎ እዩ። እሞ ኸኣ ሕራይ፣ ሕጂ እንታይ ኢኻ ሓሲብካ? እያ፣ ግድን ማሕተም ክገብረላ እንድየ ክትፋነያ። ንዓኻ ኢለ ኣዳልያ ዘለኹ ስራሕ ግን ሓንቲ ጥይት ዝኾነት ጓል ተረኺባ ኣላ። ንሳ ጥራይ ክተምጻ ክትክእል ኣለካ። ጸገም የለን። እምቧእ፣ መን እያ ከይበልካ? ዝኾነት ትኹን ንዓይ እንታይ ይጽግመኒ? ኦይ፣ ከመይ ኢኻ ኣቃሊልካየን ዘለኻ እዘን ኣዋልድ? ኣታ ዳንኤል ንገረና እንዶ ጥራይ ክንደይ ኢኻ ትኸፍለኒ? መጀመርታ 300 ዶላር ክኸፍለካ እየ፣ እንተምጺኻያ ድማ ከማ። ጠዋሊ ዓምና። ሴም ኣብ ሓሳብ ዳንኤል ተሰማሚዑ። ንዳንኤል 300 ዶላር ቀሊል እዩ። ንበዓል ሴም ግን 300 ዶላር ማለት ኣዝዩ ብዙሕ ገንዘብ እዩ። ኣብ መንጎ ዕላሎም ካቢኤል ክኣቱ ረኣይዎ። ዳንኤል ኣብቲ መጀመርታ ኣበይ ርእየዮ ኢሉ ተደናጊሩ ነይሩ። ጽቡቕ ገይሩ ምስ ጠመቶ ግን ምስ ዳዊት ዝነበረ ወዲ ምዃኑ ኣረጋገጸ። ካቢኤልን ዑቕባዝግን ከዕልሉ እዮም ናብቲ ባር መጺኦም። ኣብ ሓንቲ ጸግዒ ኮፍ ኢሎም ድማ ዕላሎም ጀመሩ። ዑቕባዝጊ ሓወይ፣ ጽቡቕ ጌርና ከነላሊ ኢለ እየ ኣብዚ ኣምጺኤካ። ያ፣ ጽቡቕ ጌርካ። ግን ካብታ ዑቕባዝጊ ኢልካ ትጽውዓኒ፣ ዓቃ ኢልካ ክትጽውዓኒ ትኽእል ኢኻ። ኩሉ ሰብ ብኸምኡ ይጽውዓኒ። ብሓቂ በል። ዓቃ፣ ንስኻ ትሽገር ኢኻ። ኣነ እውን ከማኻ። እዚ ሎሚ ዘላለኹኻ ወዲ ግን ጸጋ ኣለዎ። ኣዝዩ ብሩኽ ሰብ ይኹን። ያ፣ ፈልጦ እንድየ ዳዊት። ሌላ የብልናን፣ ግን ሃብታማት ናይዚ ዓዲ ድየ ኩሎም ኢና ንፈልጦም። ኮፍ ኢልና ኢና ገንዘቦም ክንቆጽረሎም ንውዕል፣ እንታይ ግድኻ። ፈልጦ እየ። ብሓቂ በል። በል፣ ሕጂ ንሱ ጸላእቲ ገይሩ ኣሎ። ንሕና ኣብ ጎኑ ኮይንና ክንሕግዞን ክንከላኸለሉን፣ ንሱ ኸኣ ንዓና ድላይና ከማልኣልና ምዃኑ እዩ ነጊርኒ። ጸገም የብሉን፣ ኣነ ኩሉ ይፈልጥ እየ። ምስ በዓል ዳንኤል ኣብዚ ዓዲ ዘለዎም ባእሲ እኮ ዳርጋ ኩሉ ሰብ እዩ ዝፈልጦ። ለቅነ ከማን ተራኺቦም ተፈኻኺሮም ነይሮም መስለኒ። ካቢኤል ተገሪሙ። ዓቃ ንካምፓላ ጽቡቕ ገይሩ ዝፈልጣ ሰብ ምዃና ከስተውዕለሉ ኣይተሸገረን። ክሕግዞ ምዃኑ እውን እምነት ኣንበረሉ። ዓቃ ሃንደበት ንካቢኤል ተሲኡ ካብታ ገዛ ክወጹ ነገሮ። ተመራሪሖም ካብ ባር ምስ ወጹ፣ ዋእ፣ እንታይ ኾንካ ደኣ ሃንደበት ንውጻእ ኢልካኒ? ኣይደሓንናን ዲና? ደሓን ኣጆኻ፣ ንስራሕ ሓጋዚ ክኸውን ኢለ። ኣይረኣኻዮን እምበር ኣብ ፊትና ዳንኤል ኮፍ ኢሉ ነይሩ። ስለ ዝፈልጠንስ ከይርእየና ኢለ። እንታይ ትዛረብ ኣለኻ? ኣንዳ ዘይረኣኽዎ? ያ፣ ኣብኡ ነይሩ። ዋላ ኣብ ገለ ስቱር ቦታ ኮይንና ንዕልል። ደሓን ጸገም የለን። ሕጂ ንዓና እሞ ገዛ ምሳይ፣ ብሓንሳብ ከኣ ንሓድር እንድሕር ዝጽበየካ ሰብ ደየለ። ክልቲኦም ተረዳዲኦም ብእግሮም ቀስ እንዳበሉ ናብ ገዛ ካቢኤል እንዳኸዱ፣ ካቢኤል ብዙሕ ሕቶታት ይሓትት፣ ዓቃ ድማ ይምልስ። ዓቃ ግን እዛ ዓዲ ኩላ ኢኻ ትፈልጣ ሓቀይ? እወ። ድያ ኣብዚ ጎደና እዮም ምውዓልና ምሕዳርና። ካብቲ ሓደ ባር ናብቲ ሓደ ባር፣ ካብቲ ሓደ ሃብታም ናብቲ ሓደ ሃብታም ክንናጠር ዳርጋ ዘይንፈልጦ የብልናን። ከመይ ድዩ ህይወትካ ዓቃ? ጀስት መላለይ ይኹነና። ህይወት፣ ህይወትና ህይወት ኣኽላብ እዩ። እንታይ ህይወት ኣለዎ ኢልካ ኢኻ? እዋእ፣ ሓጋዚ የብልካን ድዩ? ሰብ የብልካን ድዩ ዘይትብል? ኣነ ወዲ ተካሊት እየ በጃኻ። ሰብ ዘይብሉ ፍጡር እኳ የለን ድዩ ካባ ሓወይ? ሰባት እንከለዉ ዓለም ዝሰኣነቶም ስድራ ቤት ግን ምሽ ኣለዉኻ። ከምኡ እዮም ስድራይ ድኽነት ረጊጻ ሓመድ ድፋጮም ኣስትያቶም፣ ሕጂ ኸኣ ንዓይ ኣርኪባትለይ። ዓለም ክደሊ ንነበርቲ ዓለም ክነገልግል ዋና ሽግር ኮይንና ተሪፍና በጃኻ። ክንደይ ጌርካ ኣብዚ ዓዲ? ሕጂ ደኣ ዳርጋ ዓመተይ ጌረ። ናብዚ ዓዲ ብዘይ መደብ እንድየ መጽየ። ክትስሕቐኒ ኢኻ። ሓንቲ ዝሕብያ ጓል ናብዚ ዓዲ ምስ መጸት ደድሕሪኣ ከም ፈረስ ነፊጸ መጽየ። እሞ ረኺብካያ ዶ? ኣይረኸብክዋን። ኣድራሻ የብለይን። ኣብ ፌስቡክ ደልያ እውን ኣይረኸብክዋን። እታ ዝነበረት ፌስቡካ ከኣ ኣይትሰርሕን ኣላ። 6 ዓመት ሙሉእ ብዘይ ምቁራጽ ተሳቕየኒ ዘላ ሄዋን። ካባ ዓርከይ። ዕድል እዩ። ጠላዕ ሰብኣይ ብፍቕሪ ተሳዒረ ከም ሃዳናይ ደድሕሪ ጓል ክሃድን ከፊእኒ እናሃለካ። ሓዚነ። ደሓን ኣጆኻ ዓቃ ዓርከይ። ሕጂ ኸኣ ኣዕሩኽ ኮይንና እንዲና። ገለ ክንገብር ኢና። ግን ዓርኪ ገለ ሒዛ ከይትኸውን። ኣታ ዓርኪ ደኣ ዋላ ይሃልዋ። ኣነ ዝደሊ ጥራይ ኣብ ጥቓኣ ክህሉ። ደድሕሪኣ እንዳኸድኩ ክሕልዋ። ሓመድ ክነጥራ ኣይደልን እየ ካቢ። እምበር ንዓይ ክተፍቅረኒ ፈጺማ እንድያ ዘይትኽእል። እዋእ፣ ስለምንታይ ሰብ ደይኮንካን? ያ፣ ሰብ እየ፣ ግን ማራ እያ ትንዕቐኒ። ሰብ ዶ ይነዓቕ? ስለምንታይ ትነዓቐካ? ሓቃ እያ። ኣነ እውን እነዓቕ እየ። ከምዚ ረባሺ ፍቕሪ እየ በጃኻ። እዚ ርእሰይ እንተ ትፍትሾ ምእንታኣ ክብል ዝተባኣስክዎ መዓት ጋንሾ እዩ ደሎ። ዋእ፣ ምስ መን ትበኣስ? ሳክት፣ ምስቶም ዝሓትዋ፣ ዝርብሽዋ ገለ። ስኢልካዮ በጃኻ ኢለካ እቲ ህይወት ከም ገለ እዩ። ትምህርተይ ዝኸሰርክዎ ግን የሕዝነኒ። ዝገርም እዩ። ኣጆኻ ግን፣ ካብ ሎሚ ብጎንኻ ኣለኹ። ንስኻ ደኣ ብኣምላኽ እንዲኻ መጺኻኒ እንታ ካባ ሓወይ። ሕጂ ምስ መን ትቕመጥ ኣለኻ ማለት እዩ? ገዛ ደኣ የብለይን፣ ምስቲ ሓደ ወርሒ፣ ምስቲ ሓደ ሰሙን፣ ምስቲ ሓደ ሓደ መዓልቲ እንዳበልካ ስኢልካ ናብራ ጨረሩ እዩ። ደሓን፣ ካብ ሎሚ ገዛ ስለ ዘለኒ ብሓንሳብ ክንቅመጥ ኢና። ብሓንሳብ ጽዒርና ሰሪሕና ኸኣ ንሽገር ኢና ዝብል ሓሳብ የብለይን። ኣነ ደኣ እሞ ደስ ዝብለኒ እታ ካባ ሓወይ፣ ድዩ ከምኣ እንታይ ዝደሊ ኣለኹ እየ። ኣብ መንጎ ዕላሎም ካቢኤል ገዝኦም ስለ ዝበጽሑ ኣላጊሱ ማዕጾ ኳሕኩሐ። ክቡራት ሰማዕቲ፣ መበል ሻድሻይ ክፋል ዛንታ ኣይመፍቀርኩን ኣብዚ ተዛዚማ ኣላ። ኣብ ዝመጽእ ቀዳም ሻውዓይ ክፋል ሒዘልኩም ኣብ ሰዓተይ ክምለስ እየ። ግምታትኩምን ርእይቶታትኩምን ክቕበል ድሉው ኣለኹ። ኩልኹም ዘፍቅረኩም ተኸታተልቲ ጽቡቕ ትምኒተይ እንዳገለጽኩ ብሩኽ ቅነ።